بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቢ ስብሓንሁ ወተዓላ ነቲ ኣስተምህሮ ናይ ተውሒድ ሒዝናዮ ዘለና ንነዊሕ ግዜ ኣብኡ ንቕጽል ኣለና። ሎሚ ድማ ኣብቲ ዝሓለፈ ጀሚርናዮ ዝነበርና ብዛዕባ ደገፌታን ነጸጌታን ዝብል ንዕኡ ርኢና፣ ኣብቲ ኣገዳሲ ዝኾነ ሓደ ኣርእስቲ ክንርኢ ኢና። ክቡራት ኣሕዋት፣ ኣብቲ ዝሓለፈ ግዜ ብዛዕባ እቲ ኣልወላእ ወልበራእ፣ ደገፌታን ነጸጌታን፣ ነቶም ኣሕዋትካ እስላም ደጋፊኦምን ሓጋዚኦምን ክትከውን ከም ደለካ፣ ኣብ ዝተሸገሩሉ ክትሕግዞም ከም ዘለካ ዝብል ርኢና። እንተኾነ ግን ነቶም ደይ ኣስላም ዝኾኑ ድማ ኣብ ዓለማዊ ርክባትካ ምስኣቶም ጽቡቕ ኣካይዳ ንኽትከይድ ድማ፣ እዚ እውን ምስቲ ኣልበራእ ንብሎ ዘለና ድጻረር ኣይኮነን። ኣብቲ ዝሓለፈ ብዝያዳ ኩሉ ተንቲንናዮ ኔርና። ገለ ዑለማእ እንታይ ይብሉ? هل يدخل في الموالاة معاملة الكفار في الأمور الدينية أو في الأمور الدنيوية؟ هل يدخل في الموالاة معاملة الكفار في الأمور الدنيوية؟ دلت النصوص الصحيحة على جواز التعامل مع الكفار في المعاملات الدنيوية. ብዙሕ ኣሓዲስ ኣለና፣ ብዙሕ ነዚ ዝትንትን ኣሎ። ኣብቲ ናይ ዓለማዊ ኩነታትካ ጽቡቕ ርክብ ንኽህልወካ ምስ ዘየስላም፣ ኣብቲ ሃይማኖታዊ ዝኾነ ደኣ ይተሓወስ እምበር፣ ኣብ ናይ ዓለማዊ ምስኣቶም ጽቡቕ ርክብ ንኽህልወካ ዝኽልክል ነገር የለን። እኳ ደኣ ነቢይና ሙሓመድ ዓለይሂ ሰላቱ ወሰላም ምስ ኣይሁድ ምስኣቶም ንግዲ የካይዱ ነይሮም። ኣነቢ ዓለይሂ ሰላቱ ወሰላም ካብ መካ ንመዲና ክኸዱ እንከለዉ፣ ክሃጅሩ እንከለዉ፣ ካብ ጸላእቶም ተሓቢኦም፣ እቲ መራሒ መንገዲኦም ዝነበረ ሓደ ካብቶም ኣይሁዳውያን እዩ ነይሩ። ናይ ብሓቂ ብመንገዲ ጽቡቕ ፍልጠት ዝነበሮ እዩ። እሞ ንረሱል ዓለይሂ ሰላቱ ወሰላም እውን ደጋፊኦም ኮይኑ፣ ወይ ድማ ነቢ ዓለይሂ ሰላቱ ወሰላም እውን ካብኡ ሕማቕ ከም ዘይረኽቡ ስለ ዝፈለጡ፣ ንዕኡ ገንዘብ ከፊሎም እውን መንገዲ ክሕብሮም ወሲዶሞ እዮም። ከምኡ እውን ነቢ ዓለይሂ ሰላቱ ወሰላም ትሕጃ ኣትሒዞም፣ እቲ ናቶም ድርዕ፣ ከምኡ ድማ ዋልታ ኣብ ውግእ ዝጥቀምሉ ዝነበሩን ከም ትሕጃ ኣትሒዞም ንሓደ ኣይሁዳዊ፣ ካብኡ ድማ ስገም ተለቂሖም ነይሮም ነቢ ዓለይሂ ሰላቱ ወሰላም። እዚ ኩሉ እዚ ክትርኢ እንከለኻ፣ እቲ ኣዳብ ወይ እቲ ተዓሙል ምስ ዘይ ኣስላም ዝኾኑ ንዕኡ ዝኽልክል ኣይኮነን። እኳ ደኣ ብኣንጻሩ ጽቡቕ ጉርብትናን ጽቡቕ ጠባይን ከተርኢ ሓደ ካብቲ ሸርዒ ዘይክልክሎ እዩ ማለት እዩ። ክቡራት ኣሕዋት፣ ናይ ሎሚ ኣርእስትና ኣገዳሲ ዝኾነ ክንጥንቀቐሉን ክንፈልጦን ዘለና ብዛዕባ ደዋብጥ ኣተክፊር እዩ። خطورة التكفير ማለት ንሓደ ኣስላማይ ላኢላሃ ኢለላህ ዝበለ ኣስላማይ ኣይኮነን ኢልካ ከም ከሓዲ እዩ ክትብሎ ወይ ካፍር እዩ ክትብሎ፣ እዚ ዓብዪ ሓደገኛ ዝኾነ እዩ። ወሊሃዛ ኣብ ሸርዒ፣ ኣብ ክታብን ኣብ ሱናን ናሂ ሸዲድ ኣሎ። ናይ ብሓቂ ኣጠንቃቒ ዝኾነ ተግሳጻት ኣሎ። عن تكفير المسلم بدون دليل من كتاب وسنة፣ ካብ ቁርኣን ልከሪም፣ ካብ ሱና ናይ ረሱል ሰለላሁ ዐለይሂ ወሰለም መርትዖ ዘይብልካ፣ ንላኢላሃ ኢለላህ ኣስላማይ ኣይኮነን ኢልካ ካብ እስልምና ንኸተውጽኦ፣ እዚ ዓብዪ ሓደገኛ ዝኾነ እዩ። إذ التكفير حكم لله ولرسوله፣ እዚ ኣስላማይ ኣይኮነን ኢልካ ውሳኔ ክትህብ ድውስኖ ረብን ረሱልን እዩ። فلا يكفر إلا من كفره الله ورسوله፣ ረብን ረሱልን እዩ ካፍር እዩ ዝበሎ እዩ ደኣ ድከፍር እምበሪ፣ ባዕልኻ ብኢደ ወነንካ ካፍር እዩ ክትብል የብልካን ንላኢላሃ ኢለላህ ዝበለ ሰብ። ولذلك ربنا عز وجل ኣብ ሱረት ኒሳእ ولا تقولوا لمن ألقى إليكم السلم لست مؤمنا ኢሉ። ብማዕና እዚ ሰበበ ንዙል ኣለዎ፣ ኣነ መስሊመ እየ ኢሉ ምስቶም ከሓድቲ ነይሩ መጺኡ፣ ኣሰላሙ ዓለይኩም ኢልዎም፣ እስኻ ሓሲኻ ወይ ድማ ነዛ ሴፍ እዚኣ ፈሪሕካ ኢሎም ምስ ቀተልዎ፣ ኣላሁ ዓዘ ወጀል ነቲ ሰላም ዝበለን ነቲ ተቐቢለ እየ ዝበለን፣ ولا تقولوا لمن ألقى إليكم السلم لست مؤمنا። وقوله تعالى ولا تقف ما ليس لك به علم إن السمع والبصر والفؤاد كل أولئك كان عنه مسؤولا። ኩላ ግዜ ኣብ ዘይትፈልጦ ነገር ክትኣቱ የብልካን፣ ምኽንያቱ ትሰምዓሉን ትሪኦሉን ኩሉ ጽባሕ ንግሆ ተሓታቲ ኢኻ። ኢዘን እቲ ስራሕ ናይ እስላማይ ክኸውን ደለዎ እንታይ እዩ? أن يدعو إلى الله على بصيرة። ዳዕዋኻ ክትገብር እታ ትፈልጣ በታ ትፈልጣ ጌርካ ናብ ቅኑዕ መንገዲ ክትሕብር ደኣ እምበር፣ ولم يؤمر أحد أن يحكم على ما في سرائر الخلق። ኣብ ውሽጢ ልቢ ደሎ ንዕኡ ውሳኔ ክትህብ ኣፍልጦ የብልካን ማለት እዩ። فمن نطق بالشهادتين ብلا إله إلا الله ድመስከረ ሰብ፣ وعمل بمقتضاها በታ لا إله إلا الله ዝኸይድ ሰብ፣ حكم بإسلامه ظاهرا፣ ንሕና ብግዳሙ ኣስላማይ ኢና ውሳኔ ዝወሃቦ። ولا شأن لنا بسريرته፣ ብናይ ውሽጣዊ ትሕዝቶ ናይ ልቡ እዚ ስራሕና ኣይኮነን። ما لم يقل أو يعمل፣ ክዛረብ ናይ ኩፍሪ ወይ ድማኒ ክትግብር ዘይረኣኻዮ፣ يخرجه عن دائرة الإسلام፣ ንስኻ ናይ ውሽጢ ልቡ ንዓኻ ዝምልከት ኣይኮነን። ስለዚ ኣስላማይ ኩላ ግዜ ኣብዚ ጉዳይ እዚ ጥንቁቕ ክኸውን ኣለዎ ማለት እዩ። ولهذا حديث ابن عمر رضي الله عنه الذي رواه البخاري ومسلم، النبي عليه الصلاة والسلام ኢሎም፣ أيما امرئ قال لأخيه يا كافر فقد باء بهما أحدهما إن كان كما قال وإلا رجعت عليه። ሓደ ንሓደ ሓዉ ኣንታ ካፍር እንተ ደኣ ኢልዎ፣ ካብ ክልቲኦም ሓዲኦም ክኣትዋ እዩ። እንተ ደኣ ብሓቂ ከፊሩ ኮይኑ፣ ከምታ ዝበልካያ፣ እንተ ደኣ ደይከፈረ ኮይኑ ግን፣ እታ ዝበልካያ ቃል ናባኻ እትምለስ። እዘን እዚ ዓቢ መጠንቀቕታ እዩ ማለት እዩ። ولهذا حديث أبي ذر الذي رواه البخاري ومسلم، النبي عليه الصلاة والسلام እንታይ ኢሎም ንዓ ንዛ ቀድም ኣቢልና ዝቐራእናያ ሓዲስ ትመስል፣ من دعا رجلا بالكفر أو قال عدو الله وليس كذلك إلا حار عليه። ንሓደ ኣስላማይ ብኩፍሪ እንተ ደኣ ገሊጽካዮ ወይ ድማኒ عدو الله እንተ ደኣ ኢልካዮ፣ ከምታ ዝበልካዮ ተዘይኮይኑ ናባኻ እያ ትምለስ። بمعنى رجع في هذه الآيات والأحاديث وعيد شديد። እቲ ኣያት ናይ ቁርኣን ኣሓዲስ ክንሪኦ ከለና እዚ ዓቢ መጠንቀቕታ እዩ። ንሓደ ኣስላማይ لا إله إلا الله ዝበለ ብዘይ መርትዖ፣ القول على الله بغير علم ኣይስላማይን እዩ ክትብሎ ሓደጋ እዩ ማለት እዩ። ولهذا እቶም ቀዳሞት ዝነበሩ ነዚ ጉዳይ እዚ ናይ ብሓቂ ጥንቁቓት ነይሮም። ኢማም ኣሕመድ رحمة الله عليه እንታይ ይብሉ? إن الإيجاب والتحريم والثواب والعقاب والتكفير والتفسيق هو إلى الله ورسوله። እዚ ዋጅብ እዩ ክትብል፣ እዚ ሓራም እዩ ክትብል፣ እዚ ሰዋብ ኣለዎ፣ እዚ እውን ዕቃብ ኣለዎ ክትብል፣ እዚ ከፊሩ እዩ፣ እዚ ድማ ፈሲቁ እዩ ምባል፣ እዚ ውሳኔ እዚ ናይ ረብን ናይ ረሱልን እዩ። ليس لأحد في هذا حكم፣ ማንም ሰብ ኣብዚ ሕኩም ክህብ የብሉን። وإنما على الناس إيجاب ما أوجبه الله ورسوله። ደቂ ሰባት እቲ ረቢ ግቡእ እዩ ዝበሎ፣ ዋጅብ እዩ ዝበሎ ዋጅብ ክትገብር፣ እቲ ረቢ ሓራም እዩ ዝበሎ ክትሕርም፣ وتحريم ما حرم الله ورسوله وتصديق ما أخبر الله به ورسوله፣ እቲ ረብን ርሱልን ዝበልዎ ድማኒ ንዕኡ ክትኣምን፣ እዚ ጥራሕ እዩ ዘለካ ማለት እዩ። ስለዚ ሓታ እቶም ቀዳሞት ዝነበሩ እውን ነዚ ጉዳይ እዚ ብጣዕሚ ይጥንቀቑሉን ይፈርሑሉን እዮም ነይሮም። ስለዚ ብጥቕልል ዝበለ الواجب على المسلم ألا يتكلم في هذه المسألة إلا بعلم وبرهان من الله። ዝኾነ ይኹን ኣስላማይ ኣብዚ ጉዳይ እዚ ኢላ ብፍልጠት ቡርሃን ደሊል ዘለዎ ተዘይኮይኑ ኣብዚ ጉዳይ እዚ ክዛረብ የብሉን። وقد كفانا الله وكفانا رسوله بيان هذه المسألة كغيرها። ረብን ልኡኹን ሰይድና ሙሓመድ ሰለላሁ ዐለይሂ ወሰለም ከምቲ ካሊእ መሳኢል ናይ ዲን ዘብርሁልና እዚ ጉዳይ እውን ኣብሪሆምልና እዮም። بل حكمهما في الجملة أظهر أحكام الدين فالواجب علينا الاتباع وترك الابتداع። እቲ ናትና ዘለና ግዴታና እንታይ እዩ? ነቲ ኣብ ቁርኣንን ሱናን ዘሎ ምትግባር፣ ካብ ሓድሽ ምህዞታት ድማ ምቁጣብ እዩ ዘለና ማለት እዩ። ስለዚ እዚ ጉዳይ እዚ ካብቲ ክንጥንቀቐሉ ዘለና ዓቢ ጉዳይ ናይ ዓበይቲ ዑለማ ስራሕ እዩ ማለት እዩ። እንታይ ይብሉ ዑለማ ካብቲ ነዚ ጉዳይ እዚ ክዛረቡሉ እንከለዉ፣ ሓደ ካብቲ ክፍለጥ ዘለዎ أن القول أو الفعل قد يكون كفرا። ምናልባሽ ሓንሳብ ሓንሳብ ብቓላ ክትሪኣ እንከለኻ ወይ ብተግባር ክትሪኦ እንከለኻ ኩፍሪ ክኸውን ይኽእል እዩ። ولكن صاحبه لا يكفر፣ እቲ ዝተግበሮ ግን ምናልባሽ ካፍር ክኸውን ኣይክእልን እዩ። لوجود مانع وانتفاء الشرط። ምናልባሽ ነቲ ትብሎ ዘለኻ፣ ነቲ ትሪኦ ዘለኻ፣ ንዕኡ ኣብ ኩፍሪ ንኸየውድቖ ዝኽእል ማንዕ ከልካላይ ክህሉ ይኽእል፣ ወይ ድማ ካብቲ شرط من شروط التكفير ድማ ዘየማልእ ክኸውን ይኽእል እዩ። ولهذا فإنه لا يحكم على شخص مسلم بالكفر المخرج من الملة لمجرد ظهور عمل أو قول። ብዝኾነ ይኹን ቃል ርኢኻ ወይ ተግባር ርኢኻ ከፊሩ እዩ ክትብል የብልካን። ክሳብ መዓስ? حتى تقوم عليه الحجة وتزال عنه الشبهة። ክሳብ إقامة الحجة ዝግበረሉ፣ መርትዖ ጌርካ ብኪታብን ብሱናን ከተረድኦን፣ ከምኡ እቲ ሹብሃታት ዘለዎ ክሳብ ዝበርሃሉን፣ ነዚ ሰብ እዚ ኣስላማይ ኣይኮነን ክትብል ኣይፍቀደካን እዩ። ኣብዚ ጉዳይ እዚ ዓቢ ጌጋ ዝተረኸበ ካብቶም ናይ ቀዳሞት ናይ ኸዋርጅ والروافض والقدرية والجهمية ዝበሃሉ፣ እዚ ኩላቶም ካብቶም ፊረቅ እዮም እዚኣቶም። እዚኣቶም ብደይ ሑጃ ብዝኾነ ይኹን ሹብሃ ገይሮም ነቲ لا إله إلا الله ዝበለ ካብ እስልምና የውፅዎ እዮም። ስለዚ ከምኡ ዓይነት ኣካይዳ ክህልወካ የብሉን። ከምኡ ድማኒ ليس كل ذنب سمي كفرا يكون كفرا ناقلا عن الملة። ኩሉ ኩፍሪ እዩ እንተ ደኣ ተባሂሉ ብእስልምና፣ እቲ ተግባር ብኩፍሪ ተሰሚዩ ይኸውን ደኣ እምበሪ ካብ እስልምና ኣውፅዎ ማለት ኣይኮነን። لأن الكفر፣ ኩፍር ክበሃል ከሎ እኮ ክልተ ዓይነት እዩ። كفر أصغر ኣሎ وكفر أكبر ኣሎ ማለት እዩ። ولذا سميت بعض الذنوب፣ ገለ ገለ ዘንብታት ኣሎ እውን እቲ ዘንቢ ዓብይ ስለ ዝኾነ ኩፍር ተባሂሉ። ኩፍር ተባሂሉ ዘሎ ካብ እስልምና ዘውፅእ ኣይኮነን፣ እንታይ ደኣኒ ዕብየቱን ዘንቡን ዓብይ ስለ ዝኾነ ማለት እዩ። ከምዚ النبي عليه الصلاة والسلام الذي رواه مسلم ዝበልዎ ብሓዲስ اثنان في الناس هما بهم كفر ኢሎም። ክልተ ነገራት ኣለዋ፣ እዚኣተን ኣብ ደቂ ሰባት ዝርከባ ኩፍሪ ኢሎም النبي عليه الصلاة والسلام። ርኢኻ ነቲ ዘንቢ ንዕብየተን ኩፍር ኢሎመን። الطعن في النسب والنياحة على الميت። ኣብ ነሰብ ናይ ሰባት ምውቃስ፣ ከምኡ ድማኒ ኣብ ምዉት ምስ ሞተ ድማኒ ኡይ ኡይ ምባልን፣ እዚ ዓይነት እዚ ኩፍር ተባሂሉ ተሰሚዩ ካብ እስልምና ዘውፅእ ስለ ዝኾነ ኣይኮነን፣ እንታይ ደኣኒ ዕብየት ናይቲ ዘንቢ ስለ ዝኾነ ማለት እዩ። ስለዚ أجمع أهل السنة والجماعة أن هاتين الكبيرتين لا تخرج من الإسلام። እዘን ክልተ ሕጂ الطعن في النسب والنياحة على الميت ካብ እስልምና ዘውፅእ ኣይኮነን። لكن يسمى مثل ذلك كفر ይበሃል። ላኪን ኩፍር እንታይ ማለት እዩ? دون الكفر፣ ከምቲ ዓብዪ ዘንቢ ካብ እስልምና ደውፅእ ኣይኮነን ማለት እዩ። ስለዚ ሽሩጥ ኣለዎ፣ መዋንዕ እውን ኣለዎ። ንሓደ ካብ እስልምና ወፂኡ ንክትብሎ موانع الحكم ዝበሃል ኣለና ማለት እዩ። ምኽንያቱ إقامة الحجة ክትገብረሉ ኣለካ፣ ከምኡ ድማ ምስ ዓቕሉ ድዩ ዘሎ፣ ከምኡ ድማ ተገዲዱ ከይከውን። لأن الإكراه ተገዲዱ ወይ ተተዛሪቡ ወይ ድማ ሓደ ተግባር ተገይሩ ካብ እስልምና ወፂኡ ማለት ኣይኮነን። لأن ربنا عز وجل إلا من أكره وقلبه مطمئن بالإيمان ኢሉ ነዚ ጉዳይ እዚ ሽሩጥ ስለ ዘለዎ፣ ኣብዚ ጉዳይ እዚ ከቢድ ስለ ዝኾነ ናብኡ ገጽና፣ እዚ ናይ ዓበይቲ ዑለማ ስለ ዝኾነ ኣብኡ ክትኣቱ የብልካን። እንታይ ደኣኒ እቲ ትፈልጣ እታ ብርህቲ ዝኾነትልካ قال الله قال رسوله እንዳበልካ ናብቲ ተውሒድ ክተጽውዕን ካብ ሽርክ ከተጠንቅቕን እዩ ዘለካ። ካብ እስልምና ወፂኡ ድዩ ኣይወፂኡን ግን ዓበይቲ ዑለማ ሕኩም ዝህብዎ እዮም ክንብል ንደሊ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.